سلام دحين دعيكم مزقوط تملكتنا على السنبت كتر ساعة شديش تنفران زحرنا يوم زينات التلفزيون تقرأ حزة قريبا لكم مكتالكم بمقدام النابل فلما زيناك سجر جونسايدر سرعة بلصقنا أب زوا معراب تقرأ شررنا أب دال سراوي تقرأ بزخافة وجز وحكي ساران مكحاز مورال سراويتون مصقانن حزبن مدنگارن بستفلاليو دراماتاتن دوكيومنتريتاتن سعراتن مشفان يسرح كمزلو بيرو غدايات كوميونيكيشن تقرأ فليتوم تبيرو أبز قدام ملكيتو زوج أو مبري هاي لمكيل الجسسة كم ساب كاربون. كاب بيرو قدات كوميونيكيشن تجراي استوهب مبرهيم. جونسايدر سرعة بلتقنا أبزوام عرب تجراي شريرنا أبستفال بوتا قبل اللي سراويت تجراي بزخافته وجه بجنا سراويتنا تمكيتم بزحمة مقداتن كبيد سعراتن ناتقول يوم. سلازخونا زبصحو كساران مكحاس مورال سراويتون متصقانن حزبن مدنگارن استفلاليو دراماتاتن دوكيومنتارتاتن سعرتون مشفان لعلن تحتن يبل كم زقني زفلت حقيم نايزي مقصلتا دما بتلااخطو بيلو ناي حاسوت ورتات سئلتاتن فيديوتاتن بملطاف بمفتار موزع حزبن مدنگار بصفحات يسرحلهم كاوزي بتوساخي ازي كاب كوينات هوكتن وصاي كنبر زي يخل جونسايدر سرعات حزونا بكلهم وسناوسن تجراي ببزح سراويت بمقعاز بوتا عراريو كوينات نمجمار تداليو يركب جونسايدر سرعات بلصقنا حزب سغراي نمطفا يخونا لي ابزولو بحيل برات مخان ابزا ابيلو دمام سلام كم سلتي انفت مغيري ناتتقامل يو ماتيوم بسرعات ميدياتات ناي محورا ميديات نطفتن بزحات مدناغر تورتات ناوزعم عبل لقال سماتن نبيهراو لونا حزب سغراي علتاو صعنتون نمعرف كل عينت عري يغبر كمزلو زرأ زلئيم ابزقنيات زيدمام دلاي سلام نمثال مشاماغلت تجراي كم زماتهم دبلوماتيك محبرسبس نسلاماو ركب ناب تجراي كم زعاتو بممثال بسفحو يدناغرلهم كم حزبن منغستن تجراي كلو نسلاماو زرب برنا كفتو كوان تخونم جونسايدر سرعات بلصقناغن كاب نسلام نخويناتن هوكتن يسرح كم زلو فوتوان صلان كفلطو يغبام سلازخونون ملا حزبنا سراويتنان فتاو قالسز بتجراين بجونسايدر سرعات بلصقنا مدنگارات كيتتاللم حدنتو سطيمو أبقالسي بهراو اللونو نكعسل الناس وعنا أقدستي واناو حبريتاتات بتخطاتالين ناب حزبنا ناب صحنا كم نقصل نفلت زبط نبيهرا برسات بيرو قدات كوميونيكيشن تجراي كلتن حاسا خلتشن 10 عام تمرت مقلم جنسايداوي سرعات أبي أحمد نمو قاد زلنا ممارسي تبعيخان حبير كامل كلاسن تراحيلهم نبرتي ورداس حارتت أبي أججت بمخانون مخاطوم نمبراخ بحيل سبن نواتن زاد اللي كله نمفصامي رباربو كم زلو توم نبرتي حبيرهم هايل سلاسي قبر ميكائيل توساخ يزلو منغستن حزبن تግራይ ውዕሊ ሰላም ፕሪቶሪያ ክፍጸምን ሰላም ክሰፍንን ዓቢ ተስፋ ነይርዎም ዝበሉ ነበርቲ ወረዳ ሰሓርቲ ጣብያ ግጀት ኮይኑ ግና ጀኖሳይዳዊ ስርዓት ብልጽግና ሰላም ንድሕሪት ሓዲጉ ብስም መስርሕ ሰላም ህዝብ ትግራይ ከጽንት ክሰርሕ ጸኒሑ ኢሎም ብምዃኑውን ነዚ ስርዓት ካብ ምውጋድን ተቢዕኻን ሓቢርካን ካብ ምቅላስን ካሊእ መማረጺ የለን ይብሉም ቤት ምክሪ ተቃዋሚ እዩ መንግስትና ተመሊሱ እዩ ብድሕሪኡ ድማ ህዝብን መንግስትን ኣሚንሉ ሓደ ተቀናጅኻ መስራሕ ሃም ጣብያ ግጀት ብጣዕሚ ጽቡቕ እዩ داغم وعد بورتوريا هدي إليو بتوع المسارات كفتصمون له هذا تجراي منجس تجراي دليت نيرو كونه خالي الذي تو ناي بي سرعات وانا طلعوا خان فليت هذا تجراي يا خذي مخل من قدي من مارس سينو من وصر حدا من مارس ايتو تبع خان صلاة مدمساس سلالخونه بللك عامي حارين سرعة زي المدفع ياو مصبوق منفس ينقص أصلا أنا ما خاطر الكايد له خذي حدا مسمر أتينا حدا البي إدنا قانت خوينا إن نسرح له أتم نبرتي حزب تግራይ ገጢሞ ዘሎ መኸተን ምብራኽ ብንዋትን ሓይሊ ሰብን ዘድል ኩሉን ምግባርውን ይረባረቡ ከም ዘለው ይዛረቡም ፒፒል مسعر بنورات يخون بإنساس يخون بجنزب يخون بإخل يخون وكلنا يكون مسرحتي يسرح له اسكع نهيوت ولاد خامها بدليتو بعلت منسي نحنا سرعة زي كيس انسنا كي طفانا يوفر لمنسينا مالتي او لوجستيك يكون استفل عليه نغرات تزو على امين له منغستو منسي لامين له خزس وعليه خد لا يخز الامن سب تدناغيرو غفا غزعم زعلات هال نيرو هام وردانا يخون هام طايانا غفا لي كاوله تزس على امين له يخد لا ايو او لوجستيك لا يواصل لا ايو ببعقم بللو عقم يواصل لا ايو
ኣብ ደጀኔ ጉንባሪስ ተቀናጅ ይልኸድሉ ኣመሓዳሪ ጣብያ ግጀት ኣይተ ግርማይ ብርሃንን ምክትል ኣመሓዳርን ሓላፊ ዘፈር ቁጠባን ወረዳ ሰሓርቲ ኣይተ ብርሃን መስፍንን በወገኖም ህዝቢ እታ ወረዳ ህዝብና እናጸነተ ስቂልና ይንርእን ኢሉ ካብ ላዕሊ ክስካብ ታሕቲ ናይ መኸተ ኮሚቴታት ኣጣይሹ ይሰርሕ ከም ዘሎ ሓቢሮም ጠቕላላ ህዝቢ ተኣኪቡ እዩ ዝረዳድኢሉ ሓደ ዓይነት ኮይኑ ሓደ ውሳኔ መቃ ህዝብና ላጸነተ ህዝብና ብኣራይት ላተበልዐ ስቂልና ይንርኢ من تعدنا كنقالسينا لل بعلو تو حبرتسب امنلس لافتو نا مسلطن ماخل يخدام للو كم وردا ياو نا مخته كابل على جوميرس كاب تحتي نا مخت حيل بحال تطايشو كوميتي ياو كوميتيون ببئوان لا گمگمه نا هلونا مخانو نا هلونا حدغا مهلاونا ياو صلايناون بلصغنان طرح مخانو فوليتو خزي معره خوينو امناي حيل سب امناي لوجيستيك ياو ماخل غيرو ያው ልሰርሕ ሎ ህዝብ እዩ ሁሉና ክነራግጽ እንድሕር ኮይና ከም ህዝብ ንላዓለና ባዕልዋና ኮንውን ህዝብ ኮንሎ ወልብል ማእኸል ገይሩ ተወሪዱ ዘይኽተተ ያው ማእኸል ገርና ላኽተትና ልሕሸ ስራሕቲ ይሰርሕ ሎ አንጻር ብሔራዊ መኸተ ትግራይ ተሰሊፎም ዘይስሩዕ ወረታት ብምንዛሕ ኣብ ህዝቢ ራዕድን ምድንጋርን ኣብ ልዕሊ ዝፈጥሩ ውልቀ ሰባት ሕጋዊ ስጉምቲ ከም ዝወስድ መምሕዳር ከተማ መቐለ ፍሊጦም مخاري بوليتيكاو قدايات كنتيبا كتما مقالة ايتا ابرها امارة مس 104.4 راديو اف ام مقالة ابزن برمز انحيت كم زغلصو حزي زلنا لو ناي ديجيتال عالم لوط حبريتاتات بزقلطفن نخلو بمعرن زباصحلون مچو كونتات ولا كوانت تفطره بخالي ገጽ ድማ አሉታው حبريتاتات ابو ውሽጥ ሓደ ማህበረሰብ بغوغي መንገድ እናተነዝሑ ህዝቢ ምስ ህዝቢ ጽልኢትን ከሐድርን አበ መንጎኦም ዝህሉ ርክባት ከሕርፍፍን እናገበረ ከም ዝርከብ ገሊጾም ኣብ ትግራይ ዝተፈጠረ ፖለቲካዊ ቅልውላው ምኽንያት ገይሮም ካብ ሓቂ ዝረሓቆ ሓበሬታታት ብዝተፈላለዩ ማሕበራዊ መራኸብታት እናወዝዑ ህዝቢ ክርዕድን ዝተረጋግዐ ዕለታዊ ምንቅስቃስ ከይመርሕን ዓሊሞም ልኡኽቶ ጸላኢ ዘፈጽሙ ውልቀ ሰባት ካብ ተግባሮም ክቁጠቡ ኣይተ ብርሃ ኣተሓሳሲቦም ብፍላይ ድማ ኢሎም ኣይተ ብርሃ ከም ተጋሩ ኣጋጢምና ዘሎ ናይ ህልውና ሓደጋ ከይንምክትን ዝተማለ ዓርሰ ውሳነና ንከይንረጋግጽን ዘይስሩዕ ወረታት ብምንዛሕ አንጻር ብሔራዊ መኸተ ህዝቢ ትግራይ ዝተሰለፉ ወገናት ካብ ተግባሮም እንተዘይተቆጢቦም ተመጣጣኒ ሕጋዊ ስጉምቲ ከም ዝወሰደሎም ኣረድዮም ወረኩናትን ካለ ምክንያትን ብምፍጣር ኣብ መሰረታዊ ሸቀጣት ወሰኽ ዋጋ ኣብ ልዕሊ ዝገብሩ ገለ ነጋዶ ድማ መምሕዳር ከተማ መቐለ ዘየላጢ ስጉምቲ ክወስድ ኢሎም ህዝብና ድማ ብማሕበራዊ መራኸብታት ይኹን ብኻልእ መንገዲ ብዝውዝዑ ዘይስሩዕ ወረታት ከይተደናገረ ካብ ዝምልከቶ ኣካል ብዝተማእኸለ ስሩዕ ሓበሬታ ክረክብን ህዝቢ ኣብ ምርዓድን ምድንጋርን ዝተጸመዱ ውልቀ ሰባት ኣብ ትሕቲ ሕጊን ክውዕሉ ምስ ኣካላት ጸጥታ ተዋዲዶም ክሰርሑን ጸዊዖም ሕርሻን ሃፍቲ ተፈጥሮን ብመንጸር ህልውና ተራእዩ ኩለ መዳይ ኣማራጽታት ምስ ዝገብሩ ስራሕቲ ምድልዳል ዓርሰ ምርኮሳ ክሳለጥ ብትኹረት ይስራሕ ከም ዘሎ ቢሮ ሕርሻን ሃፍቲ ተፈጥሮን ትግራይ ኣፍሊጦም حلافة بيرو ايتا ألم بران هاريفيو اب كونتات كراماتن مفرياينت حرشا كل تشحن 10 كل تشحن 10 شعنتن امت مرت املكيتهم مس تلفزيون تግራይ ጻንሒት ገረመለው ፍሳጽዮን ገብረ አበዝጊ ከወጽሊ حلافي بيرو حرشان هفت فترون تقراي ايتا آلم برهان هاريفيوم اب كرامات تقراين مفرياينت حرشان ملكيتو مسه تلفزيون تقراي ابز قبر وصانحيت اب تقراي زلو كرامات كمتي قدمو استحبرة تنبيا مترولوجي دونغي كمزي جمرة حبيروم بمسرة زي إلنينون كالوت زفتروز اقاماتن اب كل مداي من قصقاس حرشا كسعو زخلو حدقاتات نمنكاي كما بيرو قدامنا تواهيبو يسرحلو كم صنحة قاليصوم خناتات قاتم كم زخلت حساب زقبرة صعبين حدقا إلنينون كالوت سبصر حدقاتات ناي مقناس منقصاص زملكت تلمدالينا اينا بتتلم مساراتون محاورنا استفلالي من قد اورينتيشن زحاونالو بوانانت دما حزبنا افت زلو خنتات فلطو حاليو سو مسارات زغبره منقصاص ككايدون مردا زغورنا لخنتات ينيرو دحيرو زعتو كرمت لم زبن بفلاي ابغله كبابيتات تግራይ اب زراتي كبيد حدقا بردن وحجن كمزس عبز ገለጹ አይተ አለም ብርሃን በዚ حدقا زراتهم ዝተጠቋም ሓረስቶት ቢሮ ሕርሻን ሃፍተ ፈጥሮን ትግራይ اب ዝርከቦ ኮይኑውን ዝካአሉ ሓገዝ እታወታት ሕርሻ ከም ዝገበረሎም ሓቢሮም ሁሉም ቶም ዝፍጠሩ ዘሎ ጸገማት ክሽፍን ዝኽእል ድጋፋት ንገብረለና ማለት ኣይኮነን ግን ኣብ ክል ዘሎ ሪሶርስ ኮይንካ ግን ቅልጡፍ ግብረ መልስ መሃብ
ህዝብና ሞራል ክልዎ ዘግበር ምንቅስቃስ ውን ክንፈጥር ስለ ዘለና ምስተፈላለዩ አካላት ኮይና ካብ ዝረኸብናዮም ሃፍትታት ከባቢ 5000 ኩንታል መዳበርያ ናፍተን ከምዚ ዝበለ ጥቃዓት ዝበፅሐን ከባቢታት ድጋፍ ዝገበርናሉ ኩነታት እዩ ዘሎ ብፍላይ ብሓደጋ በረጅን ውሕጅን ከቢድ ጉዳት በፅሕዎ ዝነበረ ከባቢ ቀይሕ ተኽሊ እውን ናብ ከባቢ 400 ኩንታል ድጋፍ ዝገበርናሉ ሶቶም ሓረስቶት ናይ ባዕሎም ዘርኢ ግን ውሱናትና መዳበርያ ድጋፍ ብምግባር አቢልና ናብ ዝነበርዎ ምንቅስቃስ ከእቱ ዘኽእል ኩነታት ፈጠርናሉ ኩነታት ኣሎ ምስ ኢሊኖን ድርቅን ተታሒዙ ሕርሻ ትግራይ እንጸላልይዎ ዘሎ ሓደጋ ዓለም ለኻዊ ትካላት ግብረ ሰናይ ክፈልጥዎ ግብረ ኃይል ተጣይሹ ይስራሕ ከም ዘለውን ኣይተ ዓለም ብርሃን ሃሪፈዮ ኣረዲኦም ትሕዝ ዘሎ ክራማት ኣብ ውሽጢ ቢሮ ሕርሻን ሃብቲ ተፈጥሮን ናይ ምስ ኩሎም ገበርቲ ሰናያት ናይ አግሪካልቸራል ታስክ ፎርስ ዝበሃል ፎረም ኣለና ናብኡ ኮሚኒኬት ዝገበርናሉ ኩነታት ኣሎ ምስ ኮሚሽን ሓደጋን ድልውነትን ኮይና ድማ ተሐዘል ክራማትን ጉድኣታቱን በቀጻል ክፍጠር ዝኽእል ሓደጋን እውን ዝምልከቶም ናይ ዓለም ለኸ ትካላት UN ኤጀንሲስ ዓለም ለኸን ሃገራውን ገበርቲ ሰናያት እውን ናይ ሓደጋ ደረጃ ኣምታይ ብርክ ከም ዘለን በቀጻል ክፍጠር ዝኽእል ሓደጋን ዘመላኽት ሪፖርት እውን ናፍቶም ዝምልከቶም አካላት እውን ዘብጽሕናሉ ሶ አርጀንት አክሽን ህጹጽ ተግባር ክወስዱሉ ዘኽእሉ እዚን ምግባር ዘኽእሎም ሃብተ ገነት ከተአላልሹ ዘንዚ ድማ ቀልጢፉ ክብጽሕ ህዝቢ ቀልጢፍና ክንወጽሐሉ ንኽእለሉ ኩነታት ክንፈጠረልና ዝብልውን ስመሰረት ገርና ርከብ ዝገበርናሉ ኩነታት እውን አለ ትግራይ ካብ ዘጋጠማ ኩለ መዳይ ሓደጋ ክትወጽን ድሕንነት ህዝባ ክረጋገጽን ሕርሻን ሃብቲ ተፈጥሮን ብመንጽር ህልውና ተራእዩ ከከም ኩነታቱ ኩለ መዳይ አማራጽታት ሕርሻ መሰረት ዝገበረ ስራሕቲ ምድልዳል ዓርሶ ምርኮሳ ከካየድ ዘተሓሳሰቡ ኣይተ ዓለም ብርሃን ልዑል ተሳትፎ ህዝቢ ከም ዝጠልብ ድማ አስሚሮምሉ ሕዝውን ቀልጢፎም ክዋጽሑ እንድልቅ ክጻወሩ ዝኽእሉ ዘራእቲ ክርክቡ ዝኽእሉ ዘራእቲ ትኩረት ብምግባር ብቁልጡፍ ናብ መስኖ ልምዓት ስራሕቲ ብምእታው ኣብ ሃፍቲ እንስሳ ዘቀመጥና ናይ ጥዕና ናይ ቀለብ እንስሳን ኣናእሽተይ እንስሳት ትኩረት ዝገበረ ምንቅስቃስ ናይ ምግባር ብቐንዲ ከዓ ብርሰት ሃፍቲ ተፈጥሮ ናይ ምክልኻልን ሓምለዋይነት ናይ ተኸባብታትን ናይ መምዕባል ጉዳይን ዘበት ንብሔራዊ ብርሰት ከም ዝወልናዮ ዘበት ንጥሜትን ጥሜት ክፈጥሮ ዝኽእል ብርሰትን እውን ኢልና ዓርሶ ምርኮሳና ንምርጋጽ ዘኽእለና ኩለ መዳይ ወርብር ክንገብር ሕዚ ገጢሞምና ናይ ዘለው ጸገማት ሳዕቤን ንምቕናስ ይኹን ብዘላቕነት ዝጸገም እዚ ናብ ዕድል ቀይርካ ዓቕምታትና ክንሃንጸሉ ንኽእል ኩነታት ክንፈጥርውን ኣብ ዘለቕቲ ዝኾኑ መፍትሕታት እውን ትኩረት ክንገብር ከም ዘለና ኢና ኣንፈተ ቀሚጥና ንቀሳቀስ ዘለና ብሕጽረት ዝናብ ካብ ዘጋጥም ድርቂ ንምክልኻል ሕብረተሰብ ብውሕድ ማይ ናብ ምግብነት ዝውዕል ተኽሊ ካሳቫ ክተክል ከም ዝግባእ ሰብ ሞያ ተዓውዲ ገሊጾም እዚ ዝተባሃለ ኣብ ወረዳ ራያ ጨርጨር ማእኸል ልምዓት ኢንቨስትመንት ሳቫና ፋርሚንግ ተኽሊ ካሳቫ ብምትእትታውን ናብ ተግባር ብምውዓልን ዝሰርሖም ዘሎ ስራሕቲ ዑደት ኣብ ዝተገበረሉ እዋን እዩ ገብረ እግዚአብሔር ገዳሙ ተኽሊ ካሳቫ ድርቂ ተጸዋራይ ንልዕሊ 50 ዓይነት ምግብታት ንምስራሕ ዝጠቅም ግን ድማ ኣብ ትግራይ ክሳብ ሕዚ ኣብ ጥቕሚ ዘይውዓል ምዃኑ ይግለጽ መጽናዕታት ከም ዘመላኽትዎ ድማ ኣብ ሄክታር ካብ 200 ክሳብ 640 ኩንታል ክርከብ ከም ዝኽእል ይዘርድም ካሳቫ ኣብ ትግራይ ብሰፊሕ ንምትእትታው ኣብ ማእኸል ልምዓት ኢንቨስትመንት ሳቫና ፋርሚንግ ይነጥፉ ዘሎም ኢንጂነር ኣለም ፈለቀም እቲ ተኽሊ ስሩ ተጣሒኑ ብመልክዕ ዝተፈላለዩ ምግብታት ከም ዝዳለው ካብ ሓሊፍ ድማ ንቐለብ እንስሳትን ኣብ ፋብሪካ ኣውቲ ድማ ግሉኮዝ ንምስራሕ ከም ዝጠቅም ይገልጹም رأيوة ترفع نتو زي حزبنا أخي حسين ولا لزلنا مخنيات حنت تغل تغلكا زي سلا تركبي زي جنا ماتوريتي تايمو جنا هو صغير زي بخالي بحالا نافرج كغير كله خندي أكل مرتي كذب كم زخل تارجت جوروه نحنا نصبي زلنا الساينس زولن كاب كل التميتي كنتال اسكاب شدش 140 كنتال كتركب تخلي خايبل بهكتار زي جنا خرجودي نارجو ده بزخدة قطري حرج يحز زلوا مالتي أمس جينا إحنا رأيكم زي مثل كالوري تريقوا مالتي زي مثل أو أنت تخلك عين تيلنا دمو كسبة خنا متخلنا زي النامسينا زي أنت تخلي إذا حنت تخلي زي أتكلموا بزا نوزني أمبوت بزي أنت بكر زي أن كلن نايم على زخون قرنج في حزني وزع أقوام مالتي بصعدات قرنيا كاو زيني أنتري وزر لكم زيني وزع مالتي كاو مهرت تطرح زبلع مهرت تطرح يكوننا نسبسب كاو كاسبة إذا قصل زي تطحينو لنايدرهم منه مقممي بزحت من الرأس زلوي جوجل تكور تخليهم زي كاسبة قصلي أو كانت عدتات اسكاب سلستور حفظ اللو عدميو زي كاكيلهم كم قومني تقوميو حجرات نيجيريا غانان موروكون تخلي كاسافام بوعنانت نمجمنت كم تقاملو زغلصو انجينير عالم مستعف حويسكا ان انجرام كيك حمباشام بشكوتي
ኩኪስን ካልኦትን ክብላዕ ከም ዝኽእል እውን የርድም እንበዓል ናይጀሪያ ጋና ሞሮኮ ሜይን ፉደን ዝዩ عند حقوقنا نايزم أفريقيان مجو خينو يجلجل له مالتيو. أبتكرا كعا نمكرام سينا بز تري وزلهم ببشكوتي تصريح اللفظي. زي ناي كاسابا بشكوتيو. زي كعا ستيك بريد نولو ناي كاسابا ستيك بريديو. أو زي مريت كعا تري وزلهم بوزحي زي ستيك بريد بحال رأيوه. كاسابا زيو تروت تختيفو بزي ملك يدرب. زي مسدرا كاتها ناب حنيتي أتو. لك أغلي بنات إحنا له ستايل دريقو يتحن مالتي تتحينو كله معينة مجبتات يخون بحرق درجة تغير أوزي لكم زيناي كسبة بيور حروجي بعلو زرع أخمو دريقو تتحينو بزي ملك كسبة تدالي له مالتي زي قعدت كنت الكاي يخون رجعت الكاي يخون كيك الكاي يخون حمسة عينة مجبتات كابزي يمرتو تخل كاسابا ندرك مواص مخانون منقساو خنا زي منقساو أكلات دمام حبرتسب أب حرش وكتقاملو كسرح يقبع لهم ترفع معناتون حزب تግራይ ناي دركن ناي طميتن مواص مخانون أمينو منقستوزي ناي بعلو سواص نخجبر حادر يبل بزتفلالي أمارات نابخم زقصل زلو زيناتات تلفزيون تግራይ أب مكتتال تركو زخوركم تملكتنا حزر معنا بزقصل زينا كسجركم بسنكي كلكلا بجت حصرات الندادن أمبولانسن زقاتم زلو موتا ديتاتن هصاناتن منكاي مس مداركتا أكالات استوادد سعرن مدققافن كم زدلي أمرار حسب مويا طعنا تግራይ ገሊጾም ቢሮ طعنا تግራይ ፍጻጽማ ስራሕቲ ጥዕና 2018 ዓመተ ምህረት ገምጊመሎ ገብረ መድህን ተወልደ መድህን ቢሮ ጥዕና ትግራይ አመራርሓ ሆስፒታላትን አብያተ ጽሕፈት ጥዕናን ወረዳታትን ከተማታትን ትግራይ ኣብ ዝተሳተፉሉ ኣፈጻጽማ ስራሕቲ ጥዕና 2018 ዓመተ ምህረት ገምጊሙ ጸብጻብ ኣፈጻጽማ ስራሕቲ ቢሮ ጥዕና ትግራይ 2018 ዓመተ ምህረት ዘቕረቡ ኣብ ቢሮ ጥዕና ትግራይ ዳይሬክተር ምድላው ትልሚ በጀት ክትትልን ገምጋምን ኣይተ ቴድሮስ ሳህየም ቅድመ ኩናት 72 ሚእታዊ በፂሑ ዝነበረ ግልጋሎት ወሊድ ኣዴታት ኣብ ዝሕዚ እዋን 69 ሚእታዊ መብፅሑ ገሊጾም ኣብ 2018 ዓመተ ምህረት ሰኣን ዝተማልአ ግልጋሎት ሕክምና ወሊድን ክትትልን 128 ኣዴታት ከም ዝሞታ ጸብጻብ ዝቐረበ ኮይኑ እዚ ኣብ 2019 ዓመተ ምህረት ንምምሕያሽ ኣብ ሆስፒታላትን ካልኦት ትካላት ጥዕናን ኣጋጢሙ ዘሎ ሕጽረት በጀት ቀረብ መድሓኒትን ኣምቡላንስን ንምፍታሕ ልዑል ትኹረትን ምድግጋፍን ከም ዝሓትት እቶም ኣመራርሓ ጥዕና ገምጊሞም ምስትል ነበረ ኣብ መንቀርቀር ነበረ ማሕበረሰብ ብጥዕና ላብ ቅድሚ ሰዲድኻ መፍራይ ኣብ ምግባር ኦፍላይ ይጽገም እዩ ማለት እዩ ስለዚ በጀት ስለለይብሉ ናይቲ ሓይሊ ሰብ ብኡል ላብ ቅድሚት ዝኸደ ስለለይኮነ ኣብቲ ኣጠቓላይ ሰርቪስ ደሊቨሪ ዝበሃለ ጸገም እኒአና ማለት እዩ ናይቲ ዓዲ ብርሃን ትኸውን ነበረት ኣዶ ላው ብናይ ሓይሊ ሰብ ጸገም ብናይ ባጀት ብናይ ኣምቡላንስ ጸገም ኣብ ሰርቪስ ደሊቨሪ ዓብዪ ጸገም ሃብለለና እዚ በየጊዜኡ ሪፖርት ላገበርናዮ ስለልና ጸገም እኒኦ ማለት እዩ ሞተዶ ሓንተዶ ካብ ጥዕና ጣብያ ክሳብ ሓፈሻ ሆስፒታል ክትግልገል ትኽእል እያ ነገር ግን ኣብ ዴስ ከጋጥም ከሎ ሪቪው ምግባር ተሓደ ናፍቲ ሓደ ዝደፍእ ተሓደ ናፍቲ ሓደ ዝደፍእ ኩነታት ስለ ዘሎ ዝተማእኸለ ሪቪው ዝግበረሉ ዕድል ምፍጣር ወሳኒ ክኾን ይኽእል እዩ ኣብ ቅድሚ ሕዚ ዘጋጥመና ነገራት ነሪእና መማሃር ንምግባር ስለ ዘጽግም እዚ ብዝፈትሕ ኣግባብ ተደጋጊፍና ተዘከድና ትግልጋሎት ሕብረተሰብና ከጽግም ይዘል ሓሳብ አለ ኣብ መንጎ ወረዳ ዝግበር ምውጣት ኣብ እያ ሞይታ ኣኸያ ዝብል ነገር ኣብ ሓደ ኣብ ክልተ ወረዳ ጋጢሙና ነይሩ ሓደ እቲ መጣሽና ከም ዞባ ኣበይ ከም ዝሞተ እስካዕ እቲ ሃውስ ናይ ዝሞተትሉ ናይ ገጠር ናይ ከተማ ክቾክ ጌርና ናይ ኣየመን ጸገም ምዃኑ ዝፈለናሉ ኩነታት ኣሎ ተኻሊ ግን ብደረጃ ወረዳ ብፍላይ እቲ ኩነታት ማውት እንቲ ሂስትሪ ብዝግባእ ወሲድካ ምውሳድ ዘሎ ኩነታት ግን ለውጥ ኣሎ ግን ስቲል ሪላያንስ ከም ዘለውን ገምጊምና ኢና ማለት እዩ ኣወዳድባ ልምዓት ጉጅለ ናብ ስራሕ ብምእታው ተላብርቲ ሕማማት ዓሶ ኮሌራን ካልኦትን ንምቁፅፃርን ምክልኻልን ከምኡውን ኣብ ክንክንን ክትትልን ኣዴታት ምስ መድረክ ተኣካላት ተዋዲድካ ምስራሕ ዝነበሩ ጽቡቓት ስራሕቲ ብምዕቃብ ስርዓት ጥዕና ንምምሕያሽ ከም ዝረባረቡ እቶም ተሳተፍቲ ሓቢሮም ናይ ኮሌራ ጉዳይ ክለዓል ከሎ ኣብ ሰለስተ ወረዳ ብፍላይ ኣብ ማእኸለ ዲያዎ ኣብ ሰየምቲ ዓዳዕሮ ስቲል ወርቀኛታት ኣትዮም እዮም ወላ ኩነታት ከምኡ ኢልሃለዉ እዞም ኣካላት እዚኣቶም ካብ ወረዱ ናብ ዝመፅሉ ክኸዱ ምግባር ስጉም ተወሲዱ እዩ እዚ እውን ኩለን ወረዳ ኣተቢሮና እየን
أجلس كعجي إذا حشي من قصاص الله زي كم ذل هوينو تني عصب وانا نت نايزان زيرا واحد الله خالق جنا طعما وصقم سلازلو بخلطه ميدان رينايو واحد الله عندنا تزلون بروبر متقام زلو صقمون ابت محورسنا هول من العارف نقبر كما حدا اسايمنت وصلنا لتحتون بردا جرنا لنا ሓላፊ ቢሮ ጥዕና ትግራይ ዶክተር ጸጋይ በሪሁ ሞት ኣዴታትን ህፃናትን ንምንካይ ዝተጀመሩ ዝተዋደዱ ስራሕቲ ጥዕና ብምጥንኻር ምስራሕ ከም ዘድሊ ገሊጾም ካብ 100,000 ዝወልዳ ኣዴታት 186 ይሞታ ከም ናራይ መጽናዕቲ ዘረቕ ምኽንያት ከም ዝነበረ መጽናዕቲ ድሕሪት ኹይናት ኣዝዩ ወሲኺ እዩ ናቲ 3-4 ዕጽፊ ኮይኑ ግን ድሕሪ ናይ ፕሪቶሪያ ኣግሪመንት ከዓ ዝሓለፈ 3-4 ዓመት ትንሞት ኣዶ ምቕናስ ኣርዩ ካብ ግዜ ናብ ግዜ እንዳቀነሰ ወሪድ ግን ስቲል ወላ ኣብቶም ዝተፈላለዩ ኢንዲኬተርስ ድሓር ምሕያሸር ኢልካ ተጠቕስካ ይሃሉ ግን ካንሰር ጥራሕ ኣይኮነን ትሞት ኣዶ ንቕንሰሉ መገድን ካልኦት ብዙሓት መልክዕታት ስለዘለዉ ስለዝኾነ ካብቲ ዘለዎ ይዕሪኻ ንምቕናስ ግን ተወሳኺ ስራሕ በንጻር ኣመራርሓ ተወሳኺ ስራሕ በንጻር ቀረባት ነቲ ሕክምና ዝኸውን ብእዋኑ ምስ መቕራብ ተወሳኺ እውን ኣብቲ ማሕበረሰብ እውን ባዕሉ ዝምክልኻል ማእከል ዝገበረ ናይ ፖሊሲ ጥዕና ተግባራ ብምግባር ፍቲ ማሕበረሰብ ዘለዋ ወዳድባታት ናይ ልምዓት ጉጅለ ናይ ካልኦት ሓፋሽ ማሕበራት ኣብ ጥዕና ኣዴታት ምሕላው ታርአን ክዕዝዛ ብምግባር ኣብኡ ምስ ብሰራሕካ ቁፅሪ እዩ ዘላቒ ዝኾነ ለውጢ ክመጽእ ዝኽእል ኣመራርሓን ሰራሕተኛታትን ባንክ ወጋገን ዲስትሪክት መቐለ ኣብ ቀጽሪ ቤተ መንግስቲ ሃፀይ ዮሃንስ ራብዓይ ወፍሪ ተኸላፈልሲ ኣካይዶም ተስፋይ ታደሰ ነቲ ተኸላፈልሲ ተመልኪትዎ ኣመራርሓን ሰራሕተኛታትን ባንክ ወጋገን ዲስትሪክት መቐለም ማሕበራዊ ሓላፍነቶም ንምውፃእን ኣብ ሓምለዋይ ልምዓት ዘለዎም እጃም ንምጥንኻርን ኣብ ቀጽሪ ቤተ መንግስቲ ሃፀይ ዮሃንስ ራብዓይ ወፍሪ ተኸላፈልሲ ኣካይዶም ተሳተፍቲ ትወፍሪም ኣብቲ ቀጽሪ ታሪኻዊ ቤተ መንግስቲ ፈልሲ ምትኻል ንጽባቐን እቲ ታሪኻዊ ቦታ ንምዕቃብ ዓብዪ ግደ ከም ዘለዎ ይገልጹ ኣቦና ሃፀይ ዮሃንስ ብጅግንነትን ብታሪኽን ዝፍለጡ ወላዲና እዩ ካብኡ ድማ እቲ ቤተ መንግስቲ ናይ ልምዓት ቦታ ከም ምዃኑ ንቱሪዝም እውን ወሳኒ ቦታ ብምዃኑ ብኣግራባት ክምዕርግ ስለ ዘለዎ ኩሉ ግዜ ከምቲ ኩሉ ግዜ ንገብሮ ዓመት መጺና ንተኽለሉ ሕዚ እውን መጺና ኣብኡ ኢና ንሳተፍ ዘለና ጽቡቕ ኣየር ንኸስተንፍስ ይሕግዘና እና ነቲ ከተማ እውን ደስ ዝብል ንዓይንኻ ድዩ ንኩሉ ነገር ሰሓቢት ክትኸውን ይሕግዝ ማለት እዩ እዚ ታሪኻዊ ቤተ መንግስቲ ብኩሉ መዳይ ተንከባኺብና ይኽንኸይድ ኮይና ሲሉ ጥርሑ ኮይኑ ዘይኾነስ ከምዚ ማዕሪጉ ብኣግራብ ማዕሪጉ ተወለዶ እውን መጺኡ ክሪኦ ከሎ ከምዚ ማዕሪጉ ክሪኦ ከሎ ደስ ይብል ከምኡውን ጎብነይቲ ክጉብንዩ ክመጽእ ከሎ እውን ብኡ ልክዕ ማለት እዩ ዝተተኸሉ ፈልስታት ክሳብ ዝጸድቑም ብቐጻልነት ከም ዝከናኸንዎም ድማ የረዱ ኣብቲ ክትትል ከም ቅርንጫፍ ሒዘያ ኣለኹ ኣነ ኣብ ምንታይ ደረጃ በፂሓ እዛ ተኽሊ እዚኣ ኢልካ ምክትታል ናህና ሓላፍነት ይኸውን ማለት እዩ ሕዚ ፕላን ወፂና ኢና በብዝተኸልናዮ ሓጋይ ማለት እዩ ናመፀና ክንኩስኩሶ እውን ተኽሊ እውን ማይ እውን ክነስቲ ማለት እዩ ብብናይ ዋዕና ቦታና ፈሊጥና ኢና ኸይድና ኔና ሕዚ ማለት እዩ ስለዚ ተመሊስና ክረምቲ ምስ ሓለፈ ተመሊስና ክንሪኦ ክንንከባኸቦ ከም ዘለና ሰራሕተኛ ትካላት እውን በብኸባቢኦም ዘለዉ ተኽሊ ክተኽሉ ኣለዎም ማሕበረሰብና እውን ከምኡ ብውልቁ ኣብ ናይ ውልቁ ክኾን ይኽእል ከምዚ ኣብ ናይ ትካላት ክኾን ይኽእል ዳይሬክተር ዲስትሪክት መቐለ ባንክ ወጋገን ኣይተ ዮሃንስ ኣሰፋ እቲ ወፍሪ ማሕበራዊ ሓላፍነት ንምውፃእን ኣብ ሓምለዋይ ልምዓት እጃም ንምምርካትን ዝተኻየደ ምዃኑ ብምግላጽ ኩሎም ትካላትን ክፋላት ሕብረተሰብን ብወፍሪ ተኸላፈልሲ ንጡፋት ተሳተፍቲ ክኾኑ ጸዊዖም ሃፀይ ዮሃንስ ቤተ መንግስቲ ማለት ቀዳማይ ቤተ መንግስቲ ዝንብሎ እቲ ታሪክ ዘቕመጠ ቤተ መንግስቲ ሽካው ዝኾነ ግዜ ኣብቲ ቦታ እዚ ከዓ እንግዲህ ታሪካዊ ቦታ እዚ ተኽሊ ተተኺልና ኦሮዲ ኣምነታው ኮኒ ብለባሊና መጽና ዘለና ኩሉ ሰብ ከምዚ ተወዲኡ ክተክል ኣለዎ ግን ደሞ ክከታተል ኣለዎ ክልቲኦም ኣጣሚሩ እንደዒዞ ኸይዱ እዩ ጽቡቕ ነገር ክመጽእ ኽእልና ሰብ ይትኸል ኦርጋናይዝድ ኮይኑ በብድርጅቱ ይትኸል እንዘን ይከታተሎ ስለዚ ድሕዳ ኣኸም ጌርና ይኾይና ሓጽ ግዜ ውሽጢ ምድረባድናነት ዝብል ነገራት ጽቡቕ ኣየር ክትፍስ ዝገብር ነገራት ውጽኢት ክንረክብ ኢና እምነት ኣለና ዕለታዊ ዜናታት ቴሌቪዥን ትግራይ እዚኦም ነይሮም ብሩኽ መዓልቲ